ንባብ ቁጽርታት ካብ 1 ክሳብ 10 1 2 3 4 5 6 7 8 9 10 11 12 13 14 15 16 17 18 19 20 ንባብ ቁጽርታት ካብ 21 ክሳብ 40 21 22 23 24 25 26 27 28 29 30 31 32 33 34 35 36 37 38 39 4 ንባብ ቁጽርታት ካብ 41 ክሳብ 60 41 42 43 44 45 46 47 48
9 5 51 52 53 54 55 56 57 58 59 60 ንባብ ቁጽርታት ካብ 61 ክሳብ 80 61 62 63 64 65 66 67 68 69 7 71 72 73 74 75 76 77 78 79 8 ንባብ ቁጽርታት ካብ 81 ክሳብ 100 81 82 83 84 85 86 87 88 89 9 91 92 93 94 95 96 97 98 99
تسعة، 100.